ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብዚ ሕጂ እዋን ብቐፅሪ ምትእኻብ ማሕበረሰብ ምብራቕ ኣፍሪቃ ኤኤሲ ዝፅዋዕ ዘሎ ኣብ ቀረባ መጻኢ ድማ እዚ ማሕበረሰብ እዚ ናብ ፌደሬሽን ክምዕብል ይስራሓሉ ኣሎ። እዚ ፌደሬሽን ክውን እንተደኣ ኮይኑ ኣብ ኣፍሪቃ ሓንቲ ዓባይ ፌደራላዊት ሃገር ክስምስረት እያ። እዚ ማሕበረሰብ ምትእኻብ ሃገራት ምብራቕ ኣፍሪቃ ኬንያ፣ ብሩንዲ፣ ሩዋንዳ፣ ደቡብ ሱዳን፣ ኡጋንዳ፣ ታንዛንያ፣ ዲሞክራሲያዊት ሪፓብሊክ ኮንጎ ዝሓቐፈ ክኸውን እንከሎ ሕጂ ድማ ሶማልያ ተጸንቢራቶ 8 ሃገራት ዝሓቁፍ እዩ። ኣብ መጻኢ እውን ኢትዮጵያ ክትጽንበሮ ሓሳብ ኣሎ። ዕላማ እዚ ማሕበረሰብ ኣዝዩ ሰፊሕ እኳ እንተኾነ ኣብዚ ሕጂ እዋን ግን ብነጻ ዕደጋን ነጻ ምንቅስቓስ ዜጋታትን ስርሑ ጀሚሩ ኣሎ። ሶማልያ ካብዝን ኣፍሪቃ ጨዲዱ ካብ ኣትላንቲክ ውቅያኖስ ክሳብ ህንዳዊ ውቅያኖስ ዘላግብ ምትእኻብ ቁጠባዊ መክሰብ ክትረክብ ዓብ ተኽእሎ ኣሎ። ማሕበረሰብ ምትእኻብ ሃገራት ምብራቕ ኣፍሪቃ ልዕሊ 320 ሚልዮን ህዝቢ ዝሓቁፍ ክኸውን እንከሎ ገለ ካብ ዕላምኡ ንጽል ዕዳጋ፣ ባጤራ፣ ሰራዊት፣ ናይ ሓባር ወፃኢ ጉዳያትን እትውንን ሓንቲ ብፌደሬሽን ዝቆመት ሕብርቲ ሃገር ንምቋም እዩ። ኣብ መስከረም 2018 6 ሃገራት ኣፍሪቃ ማለት ብሩንዲ፣ ኬንያ፣ ሩዋንዳ፣ ታንዛንያ፣ ኡጋንዳን ደቡብ ሱዳንን ብምርኻብ ኮሚቴ ብምቋም ፌደሬሽን ምብራቕ ኣፍሪቃ እትበሃል ሃገር ንምቋም ዘኽእለን ቋም ክነድፋ ተሰማሚዐን። ነዚ ንምትግባር ዘን ሃገራት በብእዋኑ ብምትእኻብ ቅዋማ ምንዳፍን ሕግታት ኣብ ምጽዳቕን ይርከባ። ሙቋም ፌደሬሽን ምብራቕ ኣፍሪቃ ኣብ 2018 ዝነቐላ ሓድሽ ሓሳብ ኣይኮነን። ኣብ መጀመርታ 1960ታት ኬንያ፣ ኡጋንዳ፣ ታንጋኒካን ዛንዚባርን ካብ ገዛኢተን ዝነበረት ብሪጣንያ ናጽነትን ኣብ ዝተጎናጸፋሉ እዋን ከም ሓንቲ ሃገር ቆይመን ፌደሬሽን ክምስርታ ዝብል ሓሳብ ቀሪቡ ግን ኣይሰለጠን። እቲ ናይ መጀመርታ ናይ ሕብረት ፈተነ እኳ እንተዘይተዓወተ ቀጺሉ ኣብ 1967 ተፈቲኑ ዳግማ ኣይሰለጠን። ድሒሩ ግን ኣብ 2000 ተበራቢሩ ድሕሪ ዝተኻየደ ሓያሎ ርክባት ኣብ 2010 ኣባላት ሃገራት ብነጻ ዘሳትፍ ሓባራዊ ዕዳጋ ተኣታትዩ። ርእሰ ከተማ ፌደሬሽን ምብራቕ ኣፍሪቃ ኣብ ምስኬንያ ዘዳውብ ከባቢ ተደኪና ትርከብ ከተማ ኣሩሻ ክትከውን እንከላ እትጥቀመሉ ባጤራ ሽሊን ምብራቕ ኣፍሪቃ ወግዓዊ ቋንቋ ድማ እንግሊሽ፣ ፈረንሳይን ስዋሂልን ክኸውን ምዃኑ ይግለጽ። ዋጋ ሽኮር ካብ 2011 ንድሓር ብዝለዓለ ዋጋ ይሸየጥ ኣሎ። እዚ ዝኾነሉ ምክንያት ኣብ ዓበይቲ ኣፍረይቲ ሽኮር ዝኾነ ሃገራት ህንድን ታይላንድን ብሰንኪ ዘጋጠመ ደርቂ ከምቲ ዝድለ እቶት ሽኮር ክሕፈስ ይምኽኣል እዩ። ውድብ መግብን ሕርሻን ሕቡራት ሃገራት ኣብ ዘውፅኦ መግለጺ ምህርቲ ሽኮር ኣብ ዓመት 2023 ከምኡውን 2024 ብ2 ሚእታዊት ከም ዝጎደለን ክጎድል ምዃኑን እዚ ማለት ናይ 3.5 ሚልዮን ቶን ሕፅረት ከም ዝኾነ ገሊጹ። እዚ ሕፅረት ምህርቲ ዋጋ ሽኮር ክንህር ምክንያት ከም ዝኾነ እዚ ድማ ብፍላይ ንድኻታት ሃገራት ኣፍሪቃ ጎዲኡ ከም ዘሎ እቲ ውድብ ሓቢሩ። ኣብ 2010 ሚልዮን ህዝቢ ዘለዋ ናይጀርያ ንኣብነት ሽኮር ብመልክዕ መግቢ ብፍላይ ድማ ሕብስቲ ተሰሪሑ ህዝቢ ብሕሱር ካሎሪ ዝረኽበሉ መግቢ ከም ዝኾነ ምውሳኽ ዋጋ ድማ ንሚልዮናት ተጠቀምቲ ድሮካስ ጀሚሩ ከም ዘሎ ተገሊጹ። ናይጀርያ 98 ሚእታዊት ሽኮር ካብ ካልኦት ሃገራት ከም እትኣቱ ሓያሎ ካልኦት ሃገራት ኣፍሪቃውን ተመሳሳሊ ካብ ካልኦት ሃገራት ብፍላይ ድማ ካብታ ብምፍራዩ ኣብ ቀዳማይ ደረጃ እትርከብ ብራዚል ከም ዝዕድግኦ ጸብጻባት ይሕብሩ። ኣቐዲሙ ኣብ ዩክሬን ድሕሪ ዝተኸፍተ ኩናት ብዘጋጠመ ሕፅረት ስርናይ ዋጋ ምግቢ ብፍላይ ድማ ባኒ ኸቢሩ ከም ዘሎ ይፍለጥ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን